ሰላም፣ ሰላም፣ ሰላም። ኣብ መላእ ዓለም እትርከቡ፣ እንኳዕ ናብ ክቡር በዓል ርሑስ ሓድሽ ዓመትን በዓል መለይ ፒክቸርስ። ኣቲ እዚ ከምዚታት ናባና ድዩ መፂኡ ወደይ? እዞም ከም ድሌቶም ኣወዳዲሮም መልሓሶም ዘውፅኡልና ኣወዳት ባዕል ንሕና መን ምዃንና መርኣና ኢና። ጽባሕ ንግሆ እዚ ብሓዋላ እንነብሮ ዘለና ዓስቦም ክንከፍል ከቢድ ዋጋ ክሓተና እዩ። እንካ ገንዘብካ። ኣቲ ሓፍተይ፣ ክትልምንኒ ከለኺ ከመይ ትብል ነይርኪ? ገጽኪ እባ ዘክርዮ። ዓዲ ውዒለ። ኦሪጂናል ስደተኛ። ብሓዋላ ዝነብር። ዕድልኪ ክጽብቕ። ጥዑይ ዲኻ? ሰልዲ ጠፊኡኒ እናበልኩኻስ ዕድልኪ ክጽብቕ። ከብሒ ልበይ ንዓኺ ካብ ዝረክብ ኣትሒዙ እናሻዕ ህርመቱ ዛይዱ። ርግጸኛ ኣይኮንኩን እምበር ኣብ ገለስ ናተይ ምዃንካ ሓሊመ ኣለኹ። ደሓን እየ፣ ተመስገን ኢለ እየ ዝነብር። ኣንቲ ካብ ኣሜሪካ ኣምጺኦምለይሲ ኣይደልን ኣይቅበሎን ኢለዮም ከይትብልኒ። ኣነ ንስኽን ሰላምታ ከይነቋርጽ። እሞ ኣይጸላእክዮን? ፕሮሰስ ገለ ከለኪ ድዩ? እዚኣ ትመስል ጓልስ ንዓይ ትበሃል። ንዕባ ኣነ መዛርብቱ ኣይኮንኩን። ኣበይ ኣሎ? ኣበይ ኣሎ? ኣበይ ኣሎ? በዓል ፈልጥ ረሳሕ። ዮናስ። ናበይ ኢኻ? ኣይምልከተክን እዩ። ጓሓፍ ኣብ ዝኾነ ክሓድር ይኽእል እዩ። እሞ ቢራ ከምፀልካ ኣብዚ? ከምኡ ደኣ ጽቡቕ ሓሳብ። ከይትረኣየኒ ክብሎ እየ። እሱ ደኣ እንታይ ገይሩ? ሩታ እኮ እያ። ክንደይ ናይ ደገ ዘይረኣና። ሩታ እኮ እያ። ክንደይ ናይ ደገ ዘይረኣና። ሎም ገንዘብ ሂባትካ ዶ ሓቀይ? ጀስት ግን ላይፍ ኢንጆይ ክትገብሮ ኣለካ። ብዙሕ ኣይትጨናነቑሉ። እ? እኮ ኸኣ ኢለ ክትብለኒ? ኩላትና እኮ ስደተኛታት ኢና ምስለኒ። በፍንጫ ትመልሶ። እዛ ቆልዓ ንጽውዓ እሞ ነዘናግዓ። ንጋብዛ ገለ ኸኣ። መን ደኣ ወዲ ኣስመራ ሓሪፍ ትኮነሉ ንስኻ? ፋራ። ፋራ፣ ፋራ። ሰላም ሰላም ክቡራትን ክቡራንን ተኸታተልቲ ቻነል 21 ኮሜዲ፣ ርሑስ ቅንያት ሓድሽ ዓመትን በዓል ልደትን ክኾነልኩም እንዳተመነኹ፣ እምበኣርከስ ንሎሚ ሒዘልኩም መፅየ ዘለኹ መደብ ኣብ ክልተ ሓደ ሲትኮም ድራማ ዝዋስኡ ተዋሳእቲ ስነ ጥበበኛታት ሰናይ ትምኒቶም ናይ ሓድሽ ዓመት ንኽገልፁ ዕላል ኢና ክነካይድ። ደጊመ ደጋጊመ ሰናይ ምክትታል እናበልኩ፣ ርሑስ ቅንያት ሓድሽ ዓመትን በዓል ልደትን ናብ መደብና ክብለኩም። ሕራይ እሱ ብኣኺ እየ ክጅምር። እንቋዕ ደሓን መጻኹም ኩላትኩም ብሓፈሻ ቅድም። ከመይ ኣሎ ሓድሽ ዓመት? ድሮ እኮ ሓድሽ ዓመት ሓሊፉስ፣ ገለ መዓልታት እውን ኣልዒልናሉ ኣለና። ሓድሽ ዓመት ካብ ድሓልፍ ከመይ ሓሊፉ ሓድሽ ዓመት? እንታይ ደኣ ድኸበደኩም ኢኹም ትመስሉ ብሓድሽ ዓመት? ኢሳ ሓወይ፣ ብኣኻ ክጅምር። ከመይ ኣሕሊፍካዮ ሓድሽ ዓመት? ሓድሽ ዓመት ደሓን እዩ። ብሰላማዊ መንፈስ እየ ተቐቢለዮ ከም ውልቀይ። ምስ ገለ የዕሩኽቲ ኮይንና ከዓ ደሓን ዝኾነ ጸምብል ጸምቢልና። ድራር ድብል ገጸ ባህሪ ኢኻ ሒዝካ ዘለኻ ኣብዛ ክልተ ሓደ ትብል ሲትኮም ድራማ። እንታይ ዓይነት ካራክተር ኢኻ ሒዝካ ዘለኻ? ድራር ኣብዛ ካራክተር ክልተ ሓደ ዘላ ዳዕውጂ፣ ካሜር ባእሲ፣ ሕግታት ጽቡቕ ገይሩ ዝፈልጥ ገለ እዩ። ኣብ እስር ቤት ብዙሕ ግዜ ዝተመላለሰ እዩ ማለት እዩ። ጽቡቕ ገይሩ እስር ቤት ዝፈልጥ እዩ። ኣዎ፣ ጽቡቕ ገይሩ ፈልጦ እዩ። ሄሎ፣ ከመይ ጸኒሕኪ? ጽቡቕ ሓኔ። ርሑስ ሓድሽ ዓመት። ኣሜን ኣሕቢሩ ከመይ ሓሊፉ ንኹላትና። ሓድሽ ዓመት? ሓድሽ ዓመት ደሓን እዩ፣ ጽቡቕ ሓሊፉ። ሄሉ፣ ሚኩ ድብል ካራክተር፣ ሚካል ኢኺ ካራክተር ሒዝኪ ዘለኺ። እታ ገጸ ባህሪ ከመይ ኣላልይና እስከ? ከመይ ዓይነት ገጸ ባህሪ ሒዝኪ ዘለኺ? ሚካል ደኣ ቀጣር ጓል እያ። ከምኣ ኢልካ ኣይርድኣኻንን። ኣይተጸለልኩን ከዓ ኣብታ ስራሕ ርግጸኛ እየ። ቀጣር ጥራይ፣ ብቐበጥ ጥራይ ክንሕዛ? እወ፣ ቀጣር እያ፣ ሓያልካ። ኦኬ፣ ጽቡቕ። ልዋመይ ራህዋ ድብል ካራክተር ኢኺ ሒዝኪ ዘለኺ ኣብዛ ሲትኮም። እወ። ከመይ እያ እስከ ንተዓዘብቲ ኣላልይና? እንታይ ዓይነት ገጸ ባህሪ እያ ሒዛ ዘላ ራህዋ? ራህዋ ከምዚ ዘመናዊት ጓል ኮይናስ፣ ኣብ ማዕርነት ትኣምን። ኣብ ሓደ ገዛስ ሰብ ሓዳር ኮይኖምሲ ማዕረ ማዕረ በብተርኦም ክኸዱ ኣለዎም በሃሊት እያ። ኣብ ማዕርነት ትኣምን ኮይና እያ እወ። መጺኣ ዘላ። እወ። ሕራይ። ናታን፣ ርሑስ ሓድሽ ዓመት። ኣሜን ኣሕቢሩ፣ ርሑስ ሓድሽ ዓመት። ከመይ ሓሊፉ ሓድሽ ዓመት? ደሓን እዩ፣ ኣምላኽ ይመስገን ቤላ፣ ጽቡቕ ሓሊፉ። ኦኬ፣ ፊልሞን ድብል ገጸ ባህሪ ኢኻ ሒዝካ ዘለኻ። እወ። ከመይ እዩ እስከ ፊሊ ኣላልየና? ፊሊ ከምዚ ወዲ ግዜ እዩ። ከምዚ ዝደለናዮ ንሕና ብግዜ ድሓስብ ገለ እዩ። ታክሲስታ እዩ። ንሓመዱ እዩ። ንሓመዱ ድነብር ሰብ እዩ። ማራ ዝተኻበደ ገለ ተቐድሚኡ ኣይኮነን። ድኸይድ እዩ በነጋጥሞ። እወ፣ ዝተኻበደ ገለ ካራክተር ሲ ኣይኮነን። ደሓን እዩ፣ ኬፍ ኣሎ። ደሓን እዩ። እወ። ወዲ ግዜ እዩ። ወዲ ግዜ እዩ፣ ኬፍ ኣሎ። ሕራይ። ኣዴ ናባኺ እዩ። ኣዴ ርሑስ ሓድሽ ዓመት። ኣሜን ኣሕቢሩ። ሓድሽ ዓመት ከመይ ሓሊፉ? ጽቡቕ ብጣዕሚ። ንዓመታ ብሰላም ብፍቕርን ኣሜን። ይኣኻኽበና። ኣሜን። ሳሌም ድብል ገጸ ባህሪ ኢኺ ሒዝኪ ዘለኺ። እወ። እስከ ከምቲ ኩሎም ክገብርዎ ዝጸናሑ ንሳሌም ኣላልይና። ሳሌም መሓዝኣ ንሚካል እያ። ከምዚ ኣብ ብራንድ ትኣምን፣ ክዳውንቲ ናይ ክቡር ገለ ከምዚ ንመሓዛኣስ ከተቕንኣ ኢላ ትዛረባ፣ ከምኡ ዓይነት እያ ሳሌም ማለት እዩ። በሽቃጥ ማለት እዩ። ንሳ ኸዓ ልክዕ ከምኣ ከም ሚካል ማለት እዩ። ዳርጋ ከም ናታን ድማ ጓል ግዜ ማለት እዩ። በቃ ክልቴናስ ዳርጋ ሓደ ኢና ማለት እዩ። ከምኣ እያ እታ ካራክተር። ካብ ናባኺ እየ፣ ርሑስ ሓድሽ ዓመት። ርሑስ ሓድሽ ዓመት፣ ዓመተ ሰላምን ራህዋን ይግበረልና። ኣሜን ኣሕቢሩ። ከመይ ሓሊፉ ሓድሽ ዓመት? ብጣዕሚ ጽቡቕ። ኦኬ፣ ዮናስ ዝብል ካራክተር ኢኻ ሒዝካ ዘለኻ። ያ፣ እስከ ንህዝቢ ኣላልየና። ዮናስ በዓል ትካል እዩ፣ ቤት መግብን መስተን ኣለዎ። እወ። ኣብ ሓላል እዩ። ኣብ ትሕቲኡ ብዙሓት ሰራሕተኛታት ኣለዎ። ከምኡ እውን ዝተሸገሩ ክረድእ ዝሓስብ እዩ። ዮናስ ዝብል ካራክተር እዩ ዘለኒ። ግና ብሕጂ እዩ ሲናት ክመጽእ፣ ኣብ ሓንቲ ሲን እዩ መጺኡ ዘሎ ዮናስ። ብሕጂ ኸኣ ብዝያዳ ክመጽእ ክንጽበዮ ኢና። ክቕጽል ዲኻ? እወ፣ ክቕጽል እዩ። ኦኬ፣ ሕራይ። ምራ ናባኻ እየ። ርሑስ ሓድሽ ዓመት። ኣሜን ኣሕቢሩ። ሓድሽ ዓመት ከመይ ሓሊፉ? ኣነ ሓፍተይ፣ ኦኬ፣ ሕራይ መጀመርታ ርሑስ ሓድሽ ዓመት ንመላእ ህዝቢ ዓለም ማለት እዩ። ከምኡ እውን ርሑስ በዓል ልደት። ሓድሽ ዓመት ብጣዕሚ ጽቡቕ ሓሊፉ። ከም ናይ ሎሚ ንኹሉ ግዜ። ኣሜን። ሰለሙን ድብል ገጸ ባህሪ ኢኻ ሒዝካ ዘለኻ። ከመይ እዩ እቲ? ሰለሙን ዘይንሱ እዩ ክመስል ዝፍትን መጀመርታ። እቲ ከምኡ ዘምስሎ ከኣኒ፣ ኩላትና ደቂ ተባዕትዮ ተሰዓርቲ ክንኮን ኣይንደልን ኢና። ማለት፣ ምናልባት ኣብ ገዛ ናይ በይና፣ ኣብ ቅድሚ ኣዕሩኽቱ፣ ኣብ ቅድሚ ሓፋሽ ግን ብሰበይቱ ክሰዓር ኣይደልን። ሰለሙን ምስ ራህዋ በዓል ቤቱ ዘለዎ ፍቕርን ሓዳሩን ይፈቱ እዩ። እቲ ኣብ ገዛ ንዓ ክምእዘዛ ዘኽኣሎ ምኽንያት ከዓ ንሱ እዩ። ግን ኣብ ደገ ኣብ ቅድሚ ብሓፈሻ ኣብቲ ሪያሊቲ ናይ ደቂ ተባዕትዮ ዘሎ ሕጂ ኣነ ከምኡ ኮይኑ ይስማዓኒ። ኣብ ቅድሚ ሰበይቱ ኣብ ቅድሚ ኣዕሩኽቱ ገለ ማንም ተሳዕሪ ክኸውን ኣይመርፅን እዩ ማለት እዩ። ኣብ ገዛ ግን ክልተ ገጸ ባህሪ ሒዙ እዩ ድዋሳእ ዘሎ ማለት እዩ። እወ ኣማራፂ ስለ ዘይብሉ ማለት እዩ። ኣብቲ ገዛ ግን እቲ ክገብረላ ዘሎ ሰልመራ ንክገብር ከዓኒ ተማእዚዝዋ ማለት እዩ። ምእዙዝ እዩ። ግድን። ሰበይቲ የኽብራ እዩ። ሕጂ ወዱ ከምታ ኣብ ደገ ወፂኡ ትገብራ እዩ ትገብር። ከምታ ኣብ ደገ ወፂኣ ትገብራ። ኣይ ፅቡቕ። መራኸቢ ናባኸ? ፅቡቕ ጓለይ ቋና መፅእ ዘረባ እያ። ርሑስ ሓድሽ ዓመት። ርሑስ ሓድሽ ዓመት ሃና ሓፍተይ፣ ንመላእ ህዝቢ ኤርትራ፣ ንመላእ ህዝቢ ዓለም፣ ንኩሎም ዞም ምክሩ ከዓ ርሑስ ሓድሽ ዓመት ይኹነልኩም እብሎም ማለት እዩ። ኣሜን። ሓድሽ ዓመት ከመይ ሓሊፉ? ከመይ ኢኻ ኣሕሊፍከ? ሓድሽ ዓመት ሓሊፍና። እ? ሓሊፉ። ሓሊፉ ጥራይ አይደል ኣብ ከሎ? እወ፣ ነን ኣብ ስራሕ ስለ ዝነበርና እዩ። ኣብ ስራሕ ስለ ዝነበርና ብኸምታት ሳባ ከማን ነይራ ምሳና ብሓንሳብ ኢና ሓሊፍና። ኣብ ስራሕ ኢኹም ሓሊፍኩም? ኣብ ስራሕ ሓሊፍና እዩ። ሕራይ መራሓወይ፣ መሓሪ ድብል ካራክተር ኢኻ ሒዝካ ዘለኻ? እዎ። ከመይ እዩ መሓሪ? እማ መሓሪ ክስታይ እዩ፣ ከምዚ ውሽጡ ሲ ከምዚ ምሻለክ ደይ ኣብ ልዕሊ ሰበይቱ ዘሎ ድያ ገለ ሲ ተጠራጣሪ እንድዩ፣ ካብ ምዕር ምፍታው ገለ ተጠራጣሪ ገለ እዩ። ሕጂ እቲ ህልኸኛ ኢኻ፣ እቲ ህልኽ ግን ምስ ሰበይቱ እዩ ክገብሮ ዝደሊ፣ ካብቲ ናታ ፅቡቕ ምድላይ ገለ ማለት እዩ። ሕጂ እታ ሰበይቱ ኸ ደይ ትሕግዞ ዓይነት ካራክተር ገለ። ኣይትሸፍኖ ኣለኻ ኣባ፣ ቁሩብ ቁሩብ ፈርሓ ኢኻ መስለኒ። ይፈርሓ ኣይኮነን፣ ይተሃላለኻ እዩ። ከምዚ እንታይ እዩ? ህልኽ እዩ። እወ፣ ማለት ሲ ሓደ ጉዳይ ምስ ኣጋጠመ ሲ ንክልቲኦም ተረዳዲኦም ኣይኮነን ዝፈትሕዎ፣ በብመንገዶም እዮም ክፈትሕዎ ዝሓስቡ። እቲ ዝፈትሕዎ መንገዲ ከዓ ጌጋ ማለት እዩ። ምሻለክ ከምዚ ምእንቲ መጎጎ ትሕለፍ ኣንጭዋ ዓይነት ናብርኦም፣ ከምኡ ዓይነት ገለ እዩ እቲ ካራክተር ማለት እዩ። ብርቱዕ ናብራ እዩ። ማራ። ኣይሃብካ ይኸምስ። እ? ሳቢ ናባኸ? ከምኡ ዲኻ? ኣንዳ ስቕ ኢለ እንደ ስምዕ፣ ናተይ ሪጋ ይትብጻሕ ጥራይ ድዩ ድብል ዘለኹ? ከምኡ ድዩ? ኣይፈለጥኩን። ርሑስ ሓድሽ ዓመት። ኣሜን። ኣስርሓና ኣባ። ኣይሃብካ ኣይትብል፣ ስትሕጎስ ነርካ። ከማኻ ዓይነት ከምዚ ዓይነት ሓዳር ትብል። ጻ ጥራይ ደገም። እሺ። ሳቢ ርሑስ ሓድሽ ዓመት። ኣሜን ኣሕቢሩ። ከመይ ሓሊፉ ሓድሽ ዓመት? ጽቡቕ፣ ኣምላኽ ይመስገን። ንራከብ ስራሕ ኢና ኣሕሊፍናዮ ክብል ጸኒሑ። እዋ፣ ነርና። ተራኺብና ነርና። ኣስተማቒርኩም ኣሪኹም ወላ? እዋ፣ ኣነ ኣስተማቒረ እየ፣ እንደ ማራ እምበር ኣነስ ኣስተማቒረ እየ። ኣስተማቒርካ እያ። ብጣዕሚ። ተረዲኣትካ እያ። እዋ፣ ብጣዕሚ። ማራ ኣስተማቒረ። ሰብለ ድብል። ኢል። እኛ ኢና። ከማት ኮይና ደኣ ሓቂ እያ፣ ኣስተማቒረ እያ ክትብል። ተረዲኣታ እያ ትብል ጌራ። ተረዲኣትኒ። ሰብለ ድብል ካራክተር እያ ሒዝክ ዘለኻ ሳቢ። ሰብለ እስከ ላሊና። ሰብለ ከምዚ ሓያል ጓል እያ። ኣብ ገዛኣስ እንታይ ይግበር ኣሎ ንዓይ ኣይግድሳን እዩ። እሳ ድኾነ ነገር ዋላ ኣብ ሓዳር እንዳ ሓዋ መጺኣ ትቀመጥሲ እቲ ሰብ ሓዳር ክገብሮ ዝኽእል ነገር ንዓይ ኣይንታየን እዩ። እንታይ ትገብር ንዓኣ ሕይል ኢላ በቃ እሳ ድበለቶ ተደይ ኮይኑስ ናይ ካልእ ሰብ ንዓኣ ዋላ ሓንቲ እዩ ዘይኮነ። ጽቡቕ እዩ ደሞ ትብሊ ናትካ ጥራይ? እወ፣ ሓደ ሓደ ግዜ ከምኡ ኣገዳሲ እዩ። ምክንያቱ እንታይ ኮንካ እሞ ትጭነቕ? ምክንያቱስ ብሰብ ድገበሮ ከምዚ ገለ ኢልካ ንሰብ ሓዳር ክትሓስብ ሓዳርካ ኢኻ ትርስዕ። ሕጂ ርእይቶ ክሰምዕኻ። ነጻ ክትኮን ኣለካ። ምስማዕ የገድስ እዩ። በቃ በዚ ሰሚዕካ እንዴ በዚኣ ተውፅኣ። ተፋቲሑ ክብ ሓዳር። ሚለ ግዜ። ትመስሊ። ዋይ፣ ሰለ። ሕራይ እሞ ንሓና ናብቲ ድቕጽል ሕቶታት ከብለኩም። እንዳተዘናጋዕኹም በሉ፣ እንዳሰተኹም ከኣ። ንበልዕ ኸ? ሓዊ ክገብረልካ ዶ? ወዲእኻዮ ኢኻ። ጸባ ኣይኮነ፣ ሻሂ እኮ እዩ። ሻሂ ድዩ? ዋይ፣ ዋይ። ኣታ ኣነስ ቡን እየ ዘለኹ። ፈሪሕኩም ወዲኹም ነዚ ተቕሪቡ ዘሎ ዳ? ዋላስ ቆሪስኩም መጺኹም? ፎርማ እዩ ትብልዕዎ ኢና እናበርሃ። ባዕሉ ከዓ ዘጋሚሉ ወዲእዎ እምበር። ጸባ ገለ ቀሪቡ። ኢሳ ሓወይ ተመሊሰካ ኣለኹ። ሓደ መጻእትና ሓና። ነቲ ሒዝካዮ ዘለኻ ገጸ ባህሪ ንኸተምጽእ እንታይ ዓይነት ጻዕሪ ትገብር? ንድራር ንኸተምጽእ ማለት እዩ። እዋ፣ ትፈታተን እንዲኻ፣ ዋላ ኣብ ገዛኻ ዓጺኻ ገለ። እዚ ገለ ሰባት ከዓ ሕጉዝኻ። እዚ ብነብሰይሲ ፈቲነ፣ ገለ ሰባት እውን ደሓን እንዳበሉ ኢና መጺና። ማራ ዶ ብድሆ ነይሩ ወላ ደሓን እዩ ቀልጢፉ ምመጸልካ ኸይዱ? ደሓን እዩ። ብዙሕስ ከምዚ ክሳይ ኣይነበረን። መጀመርያ መዓልቲ ክትጋገ ኢኻ፣ ካልኣይ መዓልቲ ደሓን ድኾንካ ትመጽእ ትኽእል፣ እሱ ኣሎ። እቲ ዝኸበደ ክፋል ናይቲ ገጸ ባህሪ ከ እንታይ ነይሩ? እወ፣ ወይ መዓት። ዝኸበደ ንትብሎ? መዓት። ቅሩብ ከ? ካብ ዓይኒ ካሜራ ዓይኒ ሚካኤል በርሃን እዩ ነይሩ። ስሒብካያ። እቲ ዝኸበደ ክፋል ናይቲ ካራክተር። ኢዳ ዓይኒ ኢዳ ደፍሐካ። ሓና ነይሩ ቃላት ትጠፍእ። ብሓቂ ዶ? ከምኡ ድያ? ሕጂ ድገልጸላ ዓዲ ረኺቡ እንዲ ድገልጽ ዘሎ። እንታይ ዳ? ካልእ ኸ ነይሩ ድዩ ወላ ንሳ ጥራያ ነይራ? ኣይ፣ ንሳ ጥራሓ ነይራ። በዚ ኣጋጣሚ፣ ኣብቲ ስራሕ ሕጂ ብዙሕ ነገር የጋጥመካ እንዲ። ብስምዒት ከዓ ትዕዘቦ፣ ነቲ ምሳኻ ዝሰርሕ ገለ ዝነበረ። ቡም፣ ደላ እዚኣ ቦምቢ። ገሊኦም ከንፈሮም ገለ ምንቅስቃስ ክገብሩ ከለዉ ይጸልኡኒ ኢኻ። ክስሕቕ ጥራሕ ኢኻ ትኽእል። ሄሌና ባኸ። ዋ፣ ትረፈኪ ገሊጽና። ኣጋሊጽኒ። ሄሌን፣ ሚካል ንኸተምጽኢ እንታይ ዓይነት ጻዕሪ ትገብሪ ነይርኪ? ወይ እንታይ ዓይነት ጻዕሪ ትገብሪ ኣለኺ? ደሓን እዩ፣ ብዓቢኡ ነቲ ካራክተር ክርድኣካ ኣለዎ። ካራክተር ተተረዲእካ እቲ ስምዒት ክትላበሶ ትኽእል ኢኻ፣ ሽግር የብሉን። ማሲ ከምዚ ዋይ ማራ ሃሊኽና ገለ እኮ ኣይንብልን ኢና፣ ኣምላኽ ይመስገን። ምስ መራ ኢና ጀሚርናያ። ምስ መርሃዊ ከዓ ደሓን እዩ፣ ማሲ ዳርጋ ብዙሕ ግዜ ስለ ንራኸብ ዳርጋ ኩሉ ግዜ ትሬኒን እዩ፣ ንፍትኖ ኢና ካብ ዲያሎግ ወፃኢ ዋላ። እንዳሰሓቅካ እዩ። እዋ፣ እንዳሰሓቅካ እዩ። ድሓር ከዓ ሳቢን ኢሱን ከዓ ተፀንቢሮምና ማለት እዩ። ግን መርሃዊ ዓይኒ ክገለ ኢሉኒ ይፈልጥኒ ካብ ዝገርመካ። ከምኡ ዶ ይኸውን? ግን ኣነስ ዘይትርድኣንስ። ዋ። ኩሎም መድረኽ ረኺቦም እዮም ሕጂ ዝገልፅዎ ዶ? ግን እንታይ እስከ ወላ ኣብዚ ብቐዳማይ ምሳኺ ሾው ድገበርናዮስ ኣብ ኮመንት ከምኡ ይፅሓፍ ነይሩ። ሄለንስ እንታይ እያ? ፀዋግ፣ ሄለንስ ገለ። ብሓፈሻ ኣረኣእዮም እዩ ማለት እዩ። እወ፣ ከምኡ ዓይነይሲ ብዙሕ ሰብ ኣይፈትዎን እዩ። ንዕኡ ይገርመኒ ወላ ኣነ። እሞ እኮ ብለካ ኣለኹ፣ ብዙሕ ሰብሲ ከምዚ ወይ ገለ ሰብ ናብ ንዕቐት፣ ገለ ሰብ ናብ ፍርሒ፣ ምሽ ብዙሕ ሰብሲ ናብ ናቱስ ይትርጉሞ ገለ። ኣነ ግን ከምዚ ሰብ ክድህል ሓሲበ ኣይፈልጥን እየ፣ ወይ ከምዚ ብሕማቕ ሰብ ክጥምት ኢለ ገለ ኣይኮንኩን። ተፈጥሮ እዩ። በዚ ኣጋጣሚ እዚ ክቡራት ተኸታተልትና፣ ንኢሱ ጥራይ ኣይኮነን እቲ መልሲ ማለት እዩ፣ ንኹሉ ሰብ እዩ ማለት እዩ። ንኹሉ ሰብ ኣብ ኮመንት ይፅሕፍዋ ስለ ዝኾነ እዩ። እወ። ብፍላይ ከዓ ኣብ ድራማታት ከማን ኣይኮነን፣ ኣብ ከምዚ ሸዋት ገለ ኮፍ ክንብል ከለናስ፣ እንተኾይና እያ ትፅወግ፣ እንተኾይና እያ ከምዚ ገለ። ፅወግ ግን ኣይኮንኩን፣ ወሪድኒ። ኣይትርድአንን እያ ንዓይ። ብጣዕሚ ኣፈይ ጋህ ምስ ኣበልኩ ድየ ዓፅዎ፣ ሓንሸሎ። ራኽ በልኪ፣ ራኽ። ኣነ እቲ ዝኸበደ ክፋል ናይታ ካራክተር እንታይ ነይሩ? ናይ ሚኩ? እወ። ዝኸበደ ክፋል። ማስቲካ። ማስቲካ ዳ ተብዝሕ ኮይና? ዋ፣ ብጥሜት ይመውት ኣብ መንጎ ስእሊ፣ ጨጎራ ይልሕፅ እብል። ክንደይ ማስቲካ በልዕ መራ ንመዓልቲ። መረቕ ወወዲኤ ክጉሕፍ። ግድን እያ ክትብላዕ ዘለዋ። በቃ፣ ሕጂ ዓንቶይ መራ እንዳተዛረበ ከሎስ ልምዲ እኮ እዩ ኮይኑ ጣዕ ከብል ደልየ ግን ስኢነ። ብፍላይ ኣብ ናቱስ ኬፍ እዩ ድበኒ እቲ ጣዕሚ እባ። ተለማሚደዮ። ኣብ ድሕሪ እታ ድራማሲ ትቕፅል እያ ወላ ኖርማል ማለት እዩ። እዎ፣ ትቕፅል ለምዶ እንደ ወላ ካት ምስ በሉ እሱ እኮ ይጭነቕ እዩ። ኣቲ ደይ ኣኽለኪ ይብለኒ። ግን ለሚደያ በቃ እታ ማስቲካ፣ እዎ። ሕራይ ልዋመይ ናባኸ። ረህዋ ድብል ገፀ ባህሪ ንኸተምፅኢ እንታይ ፃዕሪ ሓቲትኪ? እንታይ ዓይነት ፃዕሪ ትገብሪ ነይርኪ? እዋይ፣ ሳላ መራ መቸም ፃዕሪ ገበርኩን ክብል ይኽእል እየ። መራ ከሎ ኩሉ ኢኻ ትኸዶ። ማለት እንዳስሓቐ ስለ ዘስራሓካ፣ ማራ ክኸብደካ ወላ ሓደ ፀገም የብሉን ማለት እዩ። ኣይረኸብክያ እንታ ሕርቃን። እንታይ መዓልቲ እያ ከላ? እንታይ መዓልቲ እያ? ሕጉስ ከሎ እየ ረኺበዮ ማለት እዩ። ከይሓረቐ ከሎ። ኣይ፣ ኩሉ ግዜ ሕጉስ ፃወተት ኢለ። ገጸ ባህሪ ድኸበደ እንታይ ነይሩ ኖ? እዋይ ንእሽተይ ደኣ ክብድ ትብል እያ። ማለት ከባድ እያ ክብለኪ፣ ከም ጓል ኮይንካ ንሰብኣይካ ኣብ ቅድሚ ጋሻ ቡን ግበር ገለ ክትብሎ ቁሩብ ክብድ ትብል እያ። ግን ደሓን እዩ ክትለብሶ ስለ ዘለካ ማለት እዩ። ከምኡ ንኽትብልስ ዝኸብደኪ ነይሩ ቁሩብ ማለት እዩ። እወ መጀመርታ ምስ ሃበኒ ዋላ ንዓይ ኣሰንቢዳትኒ እያ። ንምንታይ ፍልይ ዝበለ ነገር ስለ ዝኾነ። እወ ሓንቲ በዓልቲ ሓዳር እሞ ከዓ ኮይና ንሰብኣይ ኣብ ቅድሚ ጋሻ፣ በይኖም እንተኮይኑ እኮ ደሓን እዮም። ኣብ ቅድሚ ጋሻ መፂኡ ግን ቡን ኣፍልሕ ክትብሎ ከላ ቁሩብ ድኸብድ ነገር እዩ። ግን ካራክተር እንድሕር ኮይኑ ከዓ ክትላበሶ ኣለካ ከም ኣርቲስት ብጣዕሚ መጠን ደፋር እያ። ማለት እዩ። እወ። ማዕርነት ማዕረ ገና ፅንሕ ኢላ እውን ገለ ክትብላ እያ። ብምን እያ ትፍለጣ ማዕርነት ማለት እዩ? እወ ኣይእዝዞ፣ ከባድ እያ። ናታን ናባኸ? ናታን ሓወይ ንፊልሞን ከተምፅእ እንታይ ዓይነት ፃዕሪ ትገብር ነርካ? እወ እንታይ እስከ መጀመርታ ዳይሬክት መራ ባዕሉ ፅቡቅ ገይሩ እቲ ካራክተር ገለ ስለ ዘላለየካ ገለ ደሓን እዩ፣ ብዙሕ ኣይከብደካን እዩ። ደሓር ከዓ ከምዚ ኣብ ጀማዓይ ገለ ገይረዮ እቲ ፊልሞን ዝበሃል ካራክተር ገለስ ከምዚ ደሓን ኢና። ወላ ኣብቲ ትርፊ ግዜኻ ትዕልል ምስኡ፣ እንታይ ክትምልኣሉ ኣለካ ኣብ ድኸድካዮ ከባቢ ገለ ደሓን እዩ። ከምዚ ብዙሕ ሳይተሸገርኩ። ፃዕርታትሲ ከቢድ ኣይነበረን? ኣይነበረን። ካብቲ ገፀ ባህሪ ድኸበደካ እንታይ ነይሩ? ንፊልሞን ንኸተምፅእ ድኸበደካሲ እንታይ ነይሩ? እወ ሕጂ ፊሊ ከምዚ ወረኛ ዓይነት እዩ ማለት ብዘየእትዎ ጉዳይ ደኣቱ ዓይነት ካራክተር ገለ እዩ። ሕሹ ያሳ ትኸብደካ በዓል ሰብ ሓዳር ገለ ኣቲኻ ክስታይ ክትገብርሲ ቁሩብተይ ክብደት ኣሎ። እወ ሽው እያ እምበር ደሓን። ሕልናኻ እንታይ ድበሃል ትገብረካ ነይራ? ትትንክፈካ ኣብ ኪዳን ገለስ እምበር ደሓን። ስክፍታ ማለት እዩ። ምኽባድ ዶ ኣይኮነስ ምስካፍ፣ ስካፍ። እወ እሱ እንዲ ድኸብደካ። እወ እቲ ባህሊ ከዓ ኣሎ እቲ ዘዕብየና ገለ። ደሓን እዩ ነይሩ። ደሓን እዩ ነይሩ። ኣዴና ባኸ? ሳሌም እኮ ከምዚ ብዙሕ ፅዒረላ ክብለኪ ይክእል እየ። ብሕጂ እዩ ዘሎ እቲ ቀንድስ ብሕጂ እዩ። ክሳብ እታ ሓንቲ እያ ኣነ ተሳኢለ። ንሳ ከዓ ከምዚ ደሓን እዩ ኣረዲእኒ ኩሉ ነገር ማለት እዩ። ከምዚኣ እታ ጓል ከምዚ ምስ በለኒ ወላ ሓንቲ ደሓን እዩ፣ ብዙሕ ኣይተሸገርኩላን። ድኸብድ ፃዕርስ ኣይነበራን፣ ደሓን እያ ኖ ነይራ። ደሓን እያ። ፃዕሪ ብዙሕ ከቢድ ካብ ናይ ኣይነበረን። ሳሌም ካራክተር ንኸተምፅኢ እቲ ድኸበደኪ እንታይ ነይሩ? ከምዚ ክገብር ከቢድኒ ትብልዮ ከ እንታይ ነይሩ? እዋይ ምኽባድሲ ሓቂ ዘረባይ ከበደኒ ኢለኪ እየ ከዓ ሓንቲ እየ ተሳኢለ ዘለኹ። ብሕጂ እቲ ፃዕርታት ኣሎ እንዶ ይፅዕር እንዴ፣ ግን ብሕጂ ዘሎ ከዓ በዝሕ ማለት እዩ። እቲ ክብደት ገለስ ብሕጂ እዩ ዘሎ ማለት እዩ። ብሕጂ ክንሪኦ ኢና ማለት እዩ። ተስፋ ገብር ክትብድህዮ ከዓ። እሺ ግድን። ካብ ሓወይ ናባኸ? ብዙሕ ኣይፀዓርኩን ሓቂ ሓይሽ። ደሓን እዩ ማለት ፈታኒ ዝኾነ ካራክተር ኣይኮነን። ምናልባት ፈተንኡ ብሕጂ እዩ ክረአና ዮናስ እምበር ወላ ሓደ ብዙሕ ተኣሽሙ የብሉን። ሲሪየስ እዩ ዘሎ። ብሕጂ ድመፁም ነገራት ግን ክህልዉ ከም ዝኽእሉ ግን እግምት እዩ። ድኸበደ ነገር ከ እንታይ ነይሩ? ሓንቲ እያ ነይራ ግን ናብኣ የለን የለን፣ ድኸበደ ነገር የለን። ሓቂ ደሓን እያ ነይራ። ደሓን ደሓን እዩ። ከም ዝበልኩኺ ግን ከምቲ ኣድያም እውን ክትገልፆ ዝፀንሐት ኣብ ከይዲ ክንሪኦ ኢና። ፈተንቲ ዝኾኑ ነገራት ክመፁና ክኾኑ ዝብል ግምት ኣለና ኣነ። ብሕጂ ስለ ዘሎ ትስራሕ። ብሕጂ ዘሎ ሲናቶ ሲና። መራሓዊ ናባኸ? ሰሎሙን ንክመፅእ ብዙሕ ፃዕሪ ኣይነበረን፣ ግን ሲንግል ኮይነ ምፅንሐይ ቁሩብ ክብድ ኢላ ነይራ። ነይራት እንተትኾን ካልኣይትስ ምስ ተኻእለ ትሬን ምገበርኩ፣ ፅቡቅ ገይረ መምፃእኽዎ ብል። እሞ ምስኣ ከተመሳሰልነት ምስ ሃለዋ ናይ ምስ ተፈለየትካ ነይራ። ግን በዚ ኣጋጣሚ በዚ ኣጋጣሚ መልእኽቱ ሲንግል ምዃኑ እዩ። ሲንግል። ጥምታ ዘለኹ ሲንግል እየ እዩ ዝብል። ኣብቲ መጀመርታ እኮ ደሓን ነይሩ። ምስቲ ካልእ ስራሕ ዝመሳሰል ኣብቲ መጀመርታ ደሓን ነይሩ ሓቂ ሓይሽ። ኣብኣ ግን ቁሩብ ትር ኢላ ነይራ። ሓንሳብ እስኪ ምስ ገለ ማሕውስካ እስኪ ከም ዝበልኒ ኢኻ። ትምልሰላ ዶ ኾ ነይርካ ትረካ ገለ ከላ? ኣብኡ ዶ? ኣይመለሰን። እንታይ ኢሉ ክምልስ? እንታይ ኢኻ ቁሩብ እንታይ እዩ እቲ ፀገም ናይ መመለሲ እዩ? እዋ። ፍቕሪ ድዩ ዋላ እንታይ? ጥቕልል ተቢልካ ዳ ፍቕሪ እዩ፣ ትፉተት እዩ። ናብ ፍቕሪ ክንጥቕልሎ ከሎ። ናብ ፍቕሪ እምበር በትሪ እኮ ተልዕል ኣይኮነትን። ወላስ ከይከስራ ድብል ሓሳብ ስለ ዝነበረ እዩ። እሺ፣ እወ፣ ብጣዕሚ እዩ ዝፈትዋ ምስኪናይ ሰሎሙን፣ እንታይ ክገብር? እቲ ናታ ግዲ ተሓወላ ገለ ከዓ ዝተላዕለ ድዩ ነይሩ ወላ? ግድቶም ኣሕዋታ ገለ ከዓ ዝኣልይዎ ግዲ ኮይኑ ከምኡ ይመስል። ብባጀት ወላ ስለ ትጥቕሎ ነበረት እዩ። ብኡ ከይከውን ምዕብላል ከዓ። ነይሩ ማለት እዩ። ሓቂ እዩ እሞ ክጽቀጥ። ያ ግድን እዩ። ኪኖ እቲ ካራክተርስ ወላ ኣገላልጽኡ እኮ እዩ። ፍቕሪ ፍቕሪ ድጨኑ። እንታይ ድኣ ኣብዚ ኸኣ ኣላ እቲ ጸገም ከዓ እኮ ኣብ ቅድመይ ከዓ ኮፍ ኣቢሉለይ መርሃዊ ከዓ ወላ ሕጂ እያ ተጃጅወኒ ዘለኻ። ዝኾነ ነዚ መስል ማለት እዩ። መራ ሓወይ፣ ብሓንሳብ እንዲኹም ከኣ ኮንኩም። ናባኸ እየ። መርሽ ገለ እንዲ ዝብለኒ፣ ነብሱ ዘቀባጥረላ እዛ ኮይኑ ዘይስምዓኒ። ነታ ስመይ ዘቀባጥረላ እዩ፣ ግን ንነብሱ ቀባጢሩ ዝጽውዕ ኮይኑ ይስምዓኒ። መራ ሓወይ፣ ከመይ ጸኒሕካ? በላ፣ ጽቡቕ። መሓሪ ንኸተምጽእ እንታይ ዓይነት ጻዕርታት ጌርካ? ተውሳኸ? ሓንቲ፣ ማለትሲ፣ እቲ ካራክተር ከምዚ ቅድሚ ሕጂ ንሰርሖ ስራሕ ዓይነት እንድዩ። ከምዚ ሞር ከማንሲ እቶም፣ ሕጂ ንኣብነት እቶም መሳርሕትኻ ዝሰርሕዎ ይበዝሕ ነቲ ካራክተር። ካብ ኣነ ሒዝካያ ትመጽእ፣ እቲ ሽዑ ትፈጥሮ ይበዝሕ ከማን። ገጸ ባህሪ ምስ ኣለለኻዮ ሓንሳብ፣ ከመይ እዩ ክኸውን ዘለዎ፣ እንታይ ዓይነት እዩ፣ እንታይ እዩ፣ ገለ ምስ ፈለጥካዮ፣ ካብኡ እቶም መሳርሕትኻ እዮም ዝሰርሕዎ ነቲ ገጸ ባህሪ ወላ ብዓብዩ እዩ። ተረዲእክኒ ማለተይ? ከመይ ንኣብነት ምስ ሚካል በቲ ትገብሮ ኣክት ትበካ መልሲ ገለሲ፣ እቲ እሱ እቲ ሽዑ ሃንደበት መጺዎ ድምልሰላ እቲ መሓሪ ገለ፣ ባዕልኻ ኣይኮንካን ተምጽኦ፣ እሳ እያ ትሰርሖ ደላ ማለት እዩ፣ ብዜርካ ዜርካ ማለት እዩ። እቲ ጻዕርስ ዳርጋ ኣብቲ ስራሕ እዩ ዝስራሕ እቲ ካራክተር። እዋ፣ ሓሲብካሉ ትመጽእ ኢኻ፣ ግን ኣብኡ እዩ ስራሕ ዳርጋ ዝበዝሕ። ኣብቲ፣ እቲ ካራክተር እያ ትሰርሖ፣ ወይ እቶም መሳርሕትኻ። ከምኡ ምሽ ኣሎ፣ ከምዚ ኪነቱ ድርሰትሲ፣ ኣብቲ፣ ኣብኡ ኸ ኣብቲ ፕለይ ምስ ኣተኻ፣ እንዳተጻወትካ ከለኻስ ድመጽእ ኣሎ፣ እቲ ካራክተርስ ባዕሉ ይስራሕ ማለት እዩ። ዳርጋ ዝበዝሕስ፣ ኣብኡ ኢና ዳርጋ ተፈጢሩ ክብሎ ይኽእል ኣነ ምሽ ኣሎ። ዝያዳ ከዓ ኮሜዲ ስለ ዝኾነ ማለት እዩ። ኮሜዲ ኮይኑ፣ ኮሜዲ ኮይኑ ጥራይ ዘይኮነስ፣ ዋላ ከም ገጸ ባህሪ ጥራይ ፈሊኻ ክሪኦ ከለኹስ፣ ሓደ ካብቲኦም ፍልይ ኢሉ ገለ ኢለ ዝሰራሕክዎ እዚ ክኸውን ይኽእል እዩ። ምስቶም ካልኦት ዝሰራሕክዎስ ዘመሳስል የብሉን ብዙሕ። እቲ ፍልይ ገይርዎ ዘሎ ግን፣ እቲ ናቶም መልሲ እዩ ከምኡ ዝገብሮ። ናቶም ኣወሳስኣ እዩ ከምኡ ገይርዎ ማለት እዩ። ኦኬ። መሓርን መራን ከ ደራኽብ ኣለዎም ድዩ? መሳሰሉ ድዩ ይኮነ? ባ፣ ሓንቲ ደራኽብ የብለን። ወላ ሓንቲ? ይጣ። ኣብ ሓዳሩ ጽኑዕ እዩ፣ ምናልባሽ መሳሰሉ። ገለ ክትብል ከ ክጽበየካ ጸኒሐ። ካልእ ኣዋልድ ኣይጥምትን እዩ፣ ምናልባሽ መሳሰል ይኽእል እዩ። ንመጻኢ። ሰበይቲ ኣይተፍርሖን እያ፣ መሳሰል ኣዋልድ። ዋ፣ ትፈርሕ ኢኻ ምፍራሕ። እዚ ስታት፣ ኣነ ደራኽብ የብሉን። ንጸወታ እምበር ደራኽብ የብሉን ዋላ ሓንቲ። ሓራይ ሳቢ፣ ናባኸ። ኣኾዳይ ሻምፖ። ዋው! ካብ ናይ ባህርያዊ ጸጋታት ዘይቲ ጅንጅብል፣ ሕኛ፣ ኒም፣ ሕሞር፣ ሩድ ተጸቒጡ ዝተሰርሐ ኮይኑ፣ ንጨጉርና ካብ 5 ክሳብ 10 ደቂቕ ጸሊም ክቕይረልና ዝኽእል ብሉጽ ሻምፖ እዩ። ናሆ ደልየ እምበር ታይ ስኢነ። ፍሉይነት ኣኾዳይ ሻምፖ እንታይ እዩ ኣብ ሓጺር ግዜ ንጨጉርና ጸሊም ዝቕይሮ፣ ሕብርና ድማ ከም ዘንጸባርቕ ገይሩ ግርማ ይስልሞ? ኣሆ ዳይ ሻምፖ። ኣሆ ሻምፖ ኣብ ጸጉርና ምስ ገበርናዮ፣ መታን ጽቡቕ ገይሩ ክሕዘልና ጽቡቕ ጌርና ክንደርዞ ኣለና። ኣሆ ኣብ ስኮትላንድ ዝፈሪ ኮይኑ፣ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ፣ በዚ ብታሕቲ ተዘርዚሩ ዘሎ ቴሌፎንና፣ ዌብሳይትና ክትውከሱና ትኽእሉ። ዓማዊልና እውን ኣብ ሙሉእ ዓለም ኣብ ዘሎ ናይ ሓበሻ ድኳናት ተዘርጊሕልኩም ኣሎ። ኣጎር ኦርጋኒክ ኮኮ ኤንድ ኮፊ ቦዲ ባተር ካብ ናይ ኢትዮጵያ ቡን፣ ኮኮ ባታ፣ ሼ ባታ፣ ኣቮካዶ፣ ኦሊቭ ኦይል፣ ኣልመን ኦይል፣ ቫይታሚን ኢ፣ ቫይታሚን ሲን ተጸቒጡን ተዋጺኡን ዝዳሎ ኮይኑ፣ ዝነቐጸን ዝሓርፈፈን ቆርበት፣ ናይ ፈጸጋን ሰብነትን ምልክታት በሰላ ኣብ ቆርበት፣ ከምኡ እውን ኣብ ኢድና ኮነ ኣብ እግርና ዝነቕዐ ወይ እውን ዝደረቐ ቆርበት ምስ ዘለወና፣ ርስሓትን በሰላን ቆርበት ብዝግባእ ኣልዩ ንቆርበትና ከም መግቢ ኮይኑ ዘገልግልን፣ ብፍላይ ንሓራሳትን ንህጻናትን ኣዝዩ ብሉጽ መግቢ ሰብነት ኮይኑ፣ ነብስና ቅድሚ ምሕጻብና ኮነ ድሕሪ ምሕጻብና መዓልታዊ ክንጥቀመሉ ንኽእል። ካብ ዝኾነ ይኹን ሽታን ኬሚካልን ፕሪዘርቬቲቭን ነጻ ብምዃኑ፣ ኣብ ሰብነትና ዝፈጥሮ ጸገም ወይ እውን ዘኸትሎ ቁጥዐ ሰብነት የለን። ኣጎር ኦርጋኒክ ኮፊ ኤንድ ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ብቐጥታ ክትረኽቡናን ክትእዝዙናን ትኽእሉ። ዋይ፣ ሓቂ ዘረባ ምድጋም ደኣ ኣይትኾን እምበር፣ ምስ መራ ተለኻስ ይነግረካ እዩ። ማለት ሲ፣ ክሰርሓ ከለኻስ ከምዚኣ ከምዚኣ እባ ግበርያ ገለ ተይልካስ፣ ንዓ ምድጋም ሲ ኣይጽግመካን እያ። ብዓቢኡ ነቲ ስራሕ ክትሰርሕ ኢልካ እንድሕር መጺኻ ማለት እዩ። ግን ትቐርጾ ኸኣ ኣሎ ኣብ ገዛኻ ገለ ምስ እታ ነገርካ ካራክተር ገለ ክትገብራ ትኽእል ሲ፣ ኣብ ገዛኻ ሰሪሕካያ ትመጽእ ኢኻ። ብዝያዳ ኸኣ እቲ እሱ ዝደልዮ ነገር ከኣ ከምዚ ከምዚ ወስኽላ ተይልካ ትገብራ ኢኻ። ደሓን እያ። ምድግጋፍ ተሎ ዝብርትዓካ ነገር የለን ማለት እዩ። ኣሎ እንዶ። ኩሉ ዝኽእል። ሳባን ሰብለን ከ ማሳሰላ ድየን ወላ? እዋይ፣ ኣይመሳሰላን። እንታይ ደማሳስላ ኣለወን? ወላ ሓንቲ። ኣብቲ ትረተን ገለ? እታ ናይ ድቃስ ገለ? እዋ፣ ኣነ ኖ ደቂሰ ከለኹ ይከይድኒ ኣነ። ይበራበር እየ። ወላ ሓንቲ ደማሳስል የብለን። ወላ ሓንቲ ደማሳስል የብለን። እዋ፣ ኣነ ይስሕቕ፣ ጸዋት ላገጽ ገለ እየ። ከምዚ ትርር ዝበልኩ ሰብሲ ኮንኩ። ትንግሆ ምዝራብ። ሓንቲ እሳ ጸገም ኣላትኒ። ንጎ ምስ ተሰቕ ስለ ዝዛረቦ፣ እሱ ተበራቢሩ ስለ ዘይመጽእ ካብ ገዛ እዩ። ሕጂ እታ ካራክተር ቀያይርና እዩ። እሱ ደቂሱ ካብ ገዝኡ ስጋብ ኣብኡ ዝበጽሕ ደቂሱ እዩ ዝመጽእ። ንሕና ኸኣ ተበራቢርና ንመጽእ። ሕጂ እቲ ናቱ ናብ ሰብለ ቀይሩ ስለ ደምጽኣ ኣይትወሓጠሉን እያ። መራ ትቕበላ ዲኻ? እዋ፣ 2 ሰዓት እያ ትዛረብ ነይራ ምስ ኢለ ካብ 7 ክሳብ 9 ማለት። ተቋርጽ ስለ እቲ ዘጸናዕካዮ ጠፋእካ። ዋላ ተዛሪብካ። ብጣዕሚ ደስ በሃሊ። ደስ በሃሊ፣ ደስ በሃሊ። ናብቲ ዝቕጽል ሕቶታትና ክንብል ኢና፣ ስተይ በሉ እሞ። ተኸታተልትና ደጊመ ደጋጊመ ርሑስ ቅንያት ሓድሽ ዓመትን በዓል ልደትን ክኾነልና እንዳተመነኹ፣ እዚ መደብ እዚ ኣብ ኮሜዲ 21 ዝዝርጋሕ ዘሎ መደብ እዩ። እምበኣርከስ ነዞም ትዕዘብዎም ዘለኹም ስነ ጥበባውያን ኣብ ክልተ ሓደ ድዋስኡ ኣብ ናይ ሲትኮም ድራማ ኢና ዕላል ነካይድ ዘለና። ምሳና ትዘናግዑን ትሕጎሱን ክትህልዉ ተስፋ እገብር። ሰናይ ምክትታል። እሱ ሕጂ እውን ናባኻ እየ ተመሊሰ ዘለኹ። ወይ ማዕረግ፣ ናባኻ ተመሊሰ። ኣብ ድራር እታ ደስ ትብለካ ዲያሎግ? ኣብ ድራር ብዛዕባ ናይ ሓንቀጻት ገለ ክዛረብ ከሎ ደስ ይብለኒ። እንታይ እዩ? ቁሩብ እስከ ኣርእየና። እንታይ ከርእየኪ? እታ ድብላሲ? በለልና ካብታ ማለት እታ ደስ ዲያሎግ ትብለካ ብምላ? ዲያሎግ። እታ ደስ ትብለካ፣ ድሕን ሕጽር ኣቢልካ። ሕጂ ንኣብነት ዓንቀጽ 39፣ ዓንቀጽ 42 ገለ እናበልካ ምሽ ኣብላ ኣላ? ብዛዕባ ክዛረብ ከሎ ቁሩብ ደስ ትብለኒ። ደስ ትብለካ ዲያሎግ ስስ ማሲ እቲ ዓንቀጻት ገለስ ስለ ትፈልጦስ እንታይ ምዃኑ ገለ ይርዳእካ ማለት እዩ። ደስ እንዳበለካስ እንታይ ትገብሮ ማለት እዩ። ኦኬ፣ ካብ ህዝቢ ዝመጸካ መሳጢ ወይ ኣስሓቂ ርእይቶ ከ እንታይ ኣሎ? ዋ፣ እዚኣ ኣይሓሰብኩላን። ዝመጸኒ ቃል የለን። ሕራይ ድሓን ናብ ሄሎ ክሰግር። ክዛረብ ስቕ ትብሉ? ኣብ ሓዳርና ትርብሹና፣ ኣብዚ ኸኣ ትርብሹና። እንታይ ፈሊጣ ሓፍትኻ እንድያ ንዓኻ ትቐርበካ። ኣይኮነን። እሞ ክምልስ ዶ ሕቶይ? ወይ ጓለይ ሽዑ ኣብ ምንታይ በፂሕና ነርና? ኣብ ናይ ሚኩ ደላ ደስ ትብለኪ ድያ? ሓቂ ትሓይሽ ብፍሉይ እኳ እዚኣ ክብለኪ ይክእል እየ። ኬፍ ኣለዎም ኩለን ክሳብ ሓምሻይ ክፋል ገለ። ብኢደይ ብኢደይ። እሳ ናትካ እያ መራ ሓወይ፣ ከምታ ንስኻ ትደልያ ከማን ኣየምጻኽዋን። እሱ ስለ ዝፈልጣ ጽቡቕ ገይሩ። ትዝክርያ ሴላን ማለት እዩ። ሓንቲ ከምዚኣ ኢልክ ተውፅያ ማለት እዩ። ሓንቲ ኣላ ገንዘብ ደሓን ሓንቲ ክብለክስ I don't know ኣበየነይ ቦታ ምዃና ከማን እንድዒ፣ ግን ገንዘብ ምስ ተሰደደና ካብ ደገስ ኣበይ ነጥፍኦ ኢልና ኢና ንጭነቕ። ብጣዕሚ ገለ ኢና ንጭነቕ። ሕጂ ኩላ ኬፍ ኣለዋ እታ ኤፒሶድ ብምልኣ ማለት እዩ። ወላ እቲ ባር ከድና ንገብሮ ገለ ብዙሕ። ሓንቲ ግን እንታይ ኣላ ኬፍ ትበኒ፣ ብደገ ጸኒሓ ምስ መጸትሲ ገንዘብ ደልያስ ትስእን እያ ሽዑ። ኣበይ ከይዱ ገለ እያ ትብሎስ ተወዲኡ። መን ወዲእዎ? ንሕና ገለ እዩ ድብላ። ሽዑ ምሽ ትፈልጥ ኢኻ ሓወቦይ ብጣዕሚ እዩ ዝፈትወኒ። ድሕሪ ሕጂ ከምዚ ከም ዝገበርናዮ ፈሊጡ ካብ ድሕሪ ሕጂ ክጸልኣኒ እዩ። በጃኻ ገለ ትብሎስ ኪዲ እንታይ ኣነ ከምዚ ክገብረልኪ ገለ ምስ በላስ ኡይ ደስ እያ ትብለኒ እሳ። እሳ ስነ ኣእምሮኣዊ እሳስ ማራ እያ ደስ ትብለኒ። መሓርስ ብዙሕ ተጻዊሩ ዝኸይድ ነይሩ ማለት። ዋ ኣነ እምበር እጻወራ። ወገንነት ግን ጽብቕቲ ድያ ኣብ ኢንተርቪው? ጽብቕቲ ድያ? እሳ ብጣዕሚ እያ ደስ ትብለኒ በቃ። ሄሌ ካብ ህዝቢ መጻኪ ኣስሓቂ ወይ መሳጢ ዝኾነ ርእይቶኻ? ሓቂ ትሓይሽ ኣብቲ መጀመርታ ዝነበረ ክፋላት ንሰርሖ ዝነበርና ማለት እዩ። ከምዚ ፍሉይ ኮመንት ገለ ኣይኮነን ክብለክስ ብሓፈሻ ማለት እዩ። ብጣዕሚ ጽቡቕ ኮመንትስ እዩ ድመጽእ ነይሩ። ኢቭን ዊን ከምዚ ምሻሎ ካብቲ ካልእ ግዜ ትሰርሖ ኮሜዲታት ሲትኮም ብጣዕሚ እዩ ጥዑም። ደስ ዝብለካ እዩ፣ እንዳሰሓቕካ፣ እንዳተምሃርካ፣ እንዳዘናጋዕካ። እሞ ከዓ ኣብ ነብሲ ወከፍ ኤፒሶድ ካልእ ኣርእስቲ ሒዝካ ስለ ትመጽእ እዚ ኣለዎ ፍሉይነት። እንደገና ብዙሕ ሰብ ከዓ ጽቡቕ ተቐቢልዋ እዩ። ነቲ ድርኡ እውን ኣሰልቻዊ ኣይኮነን። ናይ ብሓቂ 2:1 ገለ እያ ነይራ። ናይ ብሓቂ ገለ ሳልሳይና ዊን ነይሩ ተሓቢኡ ኣሎ ግን። ካሜራማን ነይርና። ካሜራ ደሎ ማለት እዩ። ሕጂ ሰብሲ እታ ኣርእስትን እቲ ዝነበረ ኩነታትን ሲ ማራ እዩ ጽቡቕ ኸይዱሉ ማለት እየ። ጽቡቕ እዩ ተቐቢልዎ። ናይ ብሓቂ 2:1ስ ኮይናትልና እያ። መራ ዓርከይ እንቋዕ ሓጎሰካ። እዋይ ሕጂ እንታይ እስከ ኣብቲ ዲያሎግ ገለ ደይኮነስ ኣብቲ እቲ ካራክተር ዳሓስቦ ኬፍ ዳሃበትንስ እተን ድነበርኦ ፋካስ ኣትሒዝወን ብኩዕሶ ገለ ትሒዝወን ተበሊዐ ይመጽእ ብዛዕባ ጽባሕ ከይሓሰበ መጺኡ ማለት እዩ ፋካ። ኦ ገንዘብ ገንዘብሲ ብኩዕሶ ኣትሒዙ ክስቶ ስዕር ገለ ኢሉ ሕጂ ተበሊዑ መጺኡ ንጽባሒት ወላ ሓንቲ መንቀሳቐሲ ገለ ደይብሉ እዩ መጺኡ። ድሓር ተገምጢሉ ሰሊ ስለ ዝረኣየሉ ሰሊ ሃበኒ ገለ ክብል ከሎ ኣብኡ ኬፍ ሂብኒ ከምዚ። ሓቅኻ ኢኻ እሞ ንቕድሚ ኢኻ ክትብሎ። ንሓመዱ እዩ ወላ ሓንቲ ደይግድሽ ወላ ሓንቲ። ኣይግድሸኒ ማለት እዩ። ፊልም ፊልም ናታን ከ ደራኽባ ኣለዎም ዶ? እዋይ ኖ ኖ ዘራኽብ እኳ የብሎምን ኣይራኸቡን እዮም ምናልባት ፊሊ ኣይትሕባኣሉ ግደፍ። ኦ ኖ ኖ ሓቢኤሉ ገለ ደይኮንኩስ ኣይመሳሰሉን እዮም። ምናልባት ኣብቲ ደቂ ግዜ ምዃኖም መሳሰሉ ከይኮኑ እምበር ኣብ ካልእ ወላ ሓንቲ ዘራኽብ የብሎም። እወ እቲ ዕድመስ ኣብ ሓደ ደረጃ ዘሎ ዕድመ ስለ ዝኾነ እምበር። እንታይ ኣሎ ካብ ህዝቢ ዝመፀ ርእይቶ? እዋይ ካብ ህዝቢ እኳ ድሓር ከዓ ብዙሕ ኣይከደን ዘሎ። እወ ሕጂ እንታይ ድዩ ብሓፈሻ ኣብዛ ስራሕ እዩ እቲ ፅቡቕ ፊድባክ ዝመፀ ገለ ኮመንት እምበር ከምዚ ንናታን ተባሂሉ ዝመፀ ኮመንት የለን። ድሓር ከዓ እቲ ካራክተር ከዓ ኣብ ክልተ ፓርት ጥራይ ዘሎ ኣይመፀን ዘሎ ብሕጂ። ሕጂ እወ ዛትስ ዋይ ይመስለኒ ካብኡ ተበጊሱ እዩ። ኣብ ናይ ሳሌም ብጣዕሚ እንዳ መስሓቕ ማለት ተስሕቐካ እያ ክትሪኣ ከለኻ። ግዜ ስኢኖም በቃ ጋሻ ድሰጉሉ ዝነበረ ግዜስ ኣነ ክመጾም ከለኹ ሓሰበ እሞ ምሽ በቃ ብጣዕሚ እያ ተስሕቐካ። ብፍላይ መርሃዊ በቃ ክርእዮ ኣይከኣልኩን፣ ወላ ስሒቐ እየ ከማን ኣብ መንጎ ሰሓቕ ሞሊቕኒ ማዕጾ ክኣቱ ከለኹስ ክንደይ ግዜ እዮም ተመሊሶም እዮም የዕርዮማ። ደፊኤ ክኣቱ ከለኹ ናቱ ስምዒታት ከይፈለጥኩ ማለት እዩ። እታ ተስሕቐኒ ፓርት ናታ ከዓ ስምዒተይ ጥራይ ድገልጽ ኣነ ናቱ ኣየንብቦም እየ ንዕኦም ማለት እዩ። ሕጂ እውይ ከምዚ ገይርኒ ናኦድ ንዓይ በዲልኒ ገለ ኢለ ክነግራ ከለኹ በቃ ብጣዕሚ ዓንቂሩ ነይሩ። በቃ ክዛረብ ሓሪቑ እዩ ነይሩ፣ ክኸደሉ ይደሊ ነይሩ። ሽዑ ማራ ተጨኒቑ ገለስ እዚ ሰብ እዚ፣ እዚ ናኦድሲ በቃ ንዓና ምውላድ፣ ንነብሱ ወሊዱስ ንዓና ምውላድ ክኸልኣና ኢሉ ጥራይ ኢልካ ወይ ኢለ ናተይ ጥራይ ተገድሰኒ። ማራ ትሳቐንስ ንሳ ማለት እዩ። ብሓፈሻ እታ ሳሌም ትበሃልሲ ወላ ሓንቲ ከምቲ ዝገለጽኳ ወላ ሓንቲ ኣይትግደስን እያ። ናታ ንመሓዝኣ ከመይ ኢላ ትዕልላ እምበር ናይ መሓዝኣ ህይወት ወላ ሓንቲ ደይተገድሳ ጓል እያ። መራ ብመሓሪ ትዝክሮ ድያ ሎም ደስ ዝብለካ? እማ መዓት ብዝያዳ ግን ናይቶም ካልኦት እንዲ ዘዘክረካ ኣብቲኦም ኣብ ናይ መሓሪ ግን፣ ብፍላይ ኣብታ ናይ ናታን እታ ሓቅኻ እኮ ኢኻ ገለ ኢሉ ሰሊ ክሃድም ከሎ ካብተን ደስ ትብላኻ ማለት። ካልኣይቲ ደስ ትብለኒ ግን ኣብ ትሰሊ ከጥፍእዎ ከለዉ ኣብቲ ባር ሰሊ ምጥፋእ ኣብዮም ገለ ኣብቲ መስተ ከጥፍእዎ ከለዉ ሕጂ ድፈትዋ ደርፊ ገለ እንድያ ትብላ። እሱ ከዓ ድፈለጦ ደይብሉ ኣውያት ገይሩ ድትስእ። እሳ ካፕቴን ኬፍ ድባለ ማለት እዩ። ብሓፈሻ ኩሎም ኣብ ናይ ኩሎም ከማን ኣሎ፣ ኣብ ናይ ኩሎም ከማን ኣሎ ደስ ድብለኒ። ኣብ ናይ መሓሪ ግን ኣብ ናይ ብጠለብ ናይ ሚካል ማለት እዩ። እቲ ሳዕስዒቱ እቲ ገለ ሓራይ ኢኻ ተናብኣ ትብላ ደላ። ኣብታ ድራማ ደኣ። ቅልጥፍ ኢልካ ኢኻ ሓራይ ትብላ ኣብታ ድራማ። እዋ፣ እቲ ነብስኻ ወሳኒ እኮ እዩ። ገለ ዘይንፈርዕ። ኣርእየና እስኪ። ብዙሕ ኣሎ። መርሃዊ። ኣይ፣ እታ ሳዕስዒት። ኣርእያ በጃኻ። ኣብ ስክሪን ኩላትና ክትሪእዋ ደልዩ ዲኹም? ኩላቶም ክሪእዋ ደልዮም ኣለዉ። ደሓን፣ ደግመ። ኣዘክርኒ፣ ኣብ መወዳእታ መታን ክሰየና ኣዘክርኒ፣ ፕሮሚስ ደግማ። ጋይስ፣ ኣይትረስዑ፣ ደግመልኩም እየ። በቃ፣ ሶም ጥራይ ኣይትረስዑ። ካብ እዚ ምንድን መጸካ? መስሓቕ ርእይቶ። እወ። እዋ፣ መዓት፣ መዓት ኣሎ። እዚ ከምቲ ልሙድ ምሽ ኣሎ ገለ ኣደይ ማርያም ብሰላም ተሓለኹም፣ ኣብዛ ቻነለይ ሳብስክራይብ ግበሩለይ ገለ ዝብል ገዲፍክ ማለት እዩ። ስታት ገዲፍክስ? ስታት ገለ ደሓን ግደፍ እዮም። እዚ ወላ ኣለኪ ከምዚ ፋኒ ገለ ድኾነ ማለት እዩ። እዚ መርሃውስ ከማይ ኢሉ ይረጉድ እንድዩ። ገለ መለ ድብል ገለ ምሽ ከማይ ኢሉ ድዩ መዋእሉ ገለ ዝብል ማለት እዩ። ኣሎ ከዓ ገሊኡ ከዓ ደስ ዝብለካ ከዓ ኣሎ ማለት እዩ። ብዛዕባ እቲ ስራሕ ገለ ዲቴይል ኣትዮም ከዓ ዝዛረቡኻ ብዙሓት እዮም ማለት እዩ። በርቲ ርእይቶ እቲ መስሓቅ ግን ኣንስታት እዩ ደስሕቀኒ። እቲ ክትርኢ ኢልካ ርእይቶ ኮመንት የገድሰካ እዩ ማስ። እወ። ኣደይ ማርያም ምሕረት ተውርደልኩም፣ ብሰላም ዓድኹም ተመለሱ። ኣብዛ ቻነለይ ሳብስክራይብ ግበሩለይ። ምስ ምርቓያ። ሕጂ ትሪፕለይ ኢኻ ደስሕቀና ኣነ። ኪክ፣ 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 ኪክ። ትሪፕለይ እኮ እዩ። እቲ መርሃዊ ካብ ከም ተዋሳኣይ ደይኮነ ሕጂ ሓተካ ከም ደራስን ዳይሬክተርን ናይዛ ሲትኮም ድራማ እውን ንስኻ ኢኻ። ናይዛ ስራሕ ኣበጋግሳ ከመይ ነይሩ? እቲ ሓቂ ሓሽ ኣነ እኳ ቆልብ ከምዚ ኮብሊለ ዶ ክብለኪ ኮብሊለ እየ ነይረ። ካብዚ ኮሜዲስ ገዲፈዮ እየ ዳርጋ ነይረ ሓደ 4 ወርሒ፣ 5 ወርሒ። ምክንያቱ ዋላ እቲ መሰረቱ እቲ ናተይ ቻነል ክኸፍት እቲ ገለ ዝደረኾ ስታት እዩ ዝኸውን ኢለ እየ ዝሓስብ። ከምቲ እስኻ ትሕጎሰሉ ገለ ኣይትሰርሕን ኢኻ ኣብ ትሕቲ ኣስራሒ። ሕጂ ዋላ ቅድሚኡ እኮ ሲትኮማት ገለ ትሰርሕ ኣብ መንጎ ትገድፎ፣ ኣይትረዳዳእን። ሕጂ ሕማቕ እዩ እቲ ድርሰት ወይ ገለ ኣይኮነን፣ ግን ከምቲ ደስ ድብለካ ኣይትብልን ማለት እዩ። ኣይመፀልካን ገለ እሞ ሕጂ እቲ ገሊኡ ተቋርፆ፣ ገሊኡ ትቕፅሎ፣ ገሊኡ ገለ ማለት እዩ። ካብ እንታይ ዝተበገሰት ኢኻ ነይራ እዛ? ሕጂ እዚኣ መበገሲታ ሄለን እያ። ሓቂ ሓሽ ኣብ ቅድሚኣ ኮይኑ እምበር። ኣብ ቱርኪ ከላ ገለ መለ ተደዋዊልና ኣዕሊልና ገለሲ ክመፅእ እየን ካምፓላ እሞ ገለ ዝኾነ ሓሳብ ተሊካ ወይ ስራሕ ተሊካ ወይ ገለ ብሓንሳብ ንሰርሕ ገለ ትብል ሓሳብሲ የዕልላትኒ ነይራ። ሕጂ ከ ኣይኮናን ከዓ ምስ ሄለን ከዓ ካብ ነዊሕ ስለ መሳርሕቲ ዝነበርና። ሕጂ እንታይ ትኸውን እዚኣ ክልተ ሓደ ትብል ኩሉ ግዜ ነይራ እያ ምሳይ። ግን እንታይ ኢኻ ትኸውን ከምዚ ኣሎ ከምዚ ደንጭዐካ ወይ ልክዕ ድመፅእ ካራክተር ገለ ትደሊ ኢኻ ከምዚ ትደልዮ እቲ ካራክተር ማለት እዩ። ሕጂ ምስ መፀት ክመጽእ እየ ምስ በለትኒ እያ ትብገስ ማለት እዩ። ሙሉእ ብሙሉእ ተበጊሳ ማለት እዩ። መበገስስ ካብ ሄሉ እያ ነይራ ማለት እዩ። ነይሩ። ሽዑ እቲ ሓሳብ ግን ኣብ ናይ መንእሰያት ፍሉይ ሓሳብ ገለ ኣይኮነን። ንኣብነት ከም ክልተ ሓደ ዝመስላ ቀደም ማይ ማዮ ትብል ዶ፣ ደይ ንሳነ ግዳ ገለ ዝብላ ኮሜድታት ተሰሪሐን ነይረን እየን። ድማ ከምዚ እቲ ፕሎት ሲ ሓድሽ ኣይኮነን፣ ግን እቲ ዲፍረንት ዝገብሮ ኣብ ክልል ዝናህና ዕድመ ኣይተሰርሐን። ሓደ ማለት ኣብ ናይ መንእሰያት ኮይኑስ፣ ገለ ካብኡ እያ ትብገስ ማለት እዩ። ይቕሬታ ዘረባ ንውሕ። ጠምየ እኮ። ሳሚ ናባኺ እዩ። ናተይ ናይ ኢሱን ድራር ምስ መጸ ከምዚ ነቶም ፋሚልስ ብምእሳርሲ ጦቕ ኣቢልዎም እዩ። መሓሪ ኸኣ ደይበጽሓኒ ገይሉ ኣሽሙር ገብር እዩ። ብውሽጢ ተዘራሪብና ገለ ምስ መጻና፣ ጽቡቕ ኣዘናቢል ኮሎ ከውና ገለ እዩ ድብል። ምጽእ ኣነ ኸኣ ከምዚ ኢለ ዝጥምቶ። ድኻ ወዲእናዮም ስድራ ቤትና ከኣ ኣባበል ምስ ኣመላሊስዎም እዩ። ኮሎኪዮስ ክንደይ ግዜ ተኣሲሩ፣ ካብ ምሒር ምእሳር ዓንቀጻት ገለ ንሕና ኣጽኒዕዎስ እቶም ፋሚሊስ ክንደይ ግዜ ስልጣን ኣብጺሖም ኣለዉ። ሕጂ ምስ ኣልግባ ቢላ ንኻ ድኻ ወዲእናዮም ስድራ ቤትና ከኣ ኣባበል የእትዎም ገለ እሳ ብጣዕሚ በቃ ድፈትዋ እያ። ድረፋ ክንብል፣ ብዙሕ ትሬን ገይረ ስቱድዮ ወሲደ ገለ ኣስቢሐ ጎረሮ ገለ ቤላ ኣምጺዋ። ማራ ድፈትዋ ፓርት በቃ እሳ ብጣዕሚ። መራ፣ ነዞም ገጸ ባህርያት ንክትመርጽ ብኸመይ ኢኻ መሪጽካዮም? ብኸመይ እዮም እዞም ገጸ ባህርያት ብኸመይ ኢኻ መሪጽካዮም? እዋዕ፣ እንታይ ድዩ እቲ ዛንታ እንዲ ድመርሓካ መጀመርያ? ማይ ዝተደሓን መርሓ ወይ ቅድም። ዋዕ። ምስቲ ዛንታ እዩ ድመርሓካ ምሻለኪ። ከም ዝተዘቐውንቶም ካራክተርስ ሓደ ዛንታ እዩ። እዚ ሕጂ፣ ስቶሪ ቤዝድ እንዲ እዚ ካራክተር ቤዝድ ገለ ዝበሃል ኣሎ ምሽ ኣብ ዛንታ፣ ዛንታ ዝመርሓካ ገጸ ባህርያት ትፈጥር ሽዑ ወይ ከዓ ስቶሪ ወይ ከዓ ካራክተር ትፈጥር እሞ መጀመርያ ሽዑ ስቶሪ ትገብር። ሕጂ እዚ ስቶሪ ቤዝድ እዩ። እዚ ሲትኮም ስቶሪ ቤዝድ እዩ። እቲ ኣተሃናንጽኡ ማለት እዩ። እቶም ካራክተርስ እቲ ስቶሪ እዩ ዝፈጥሮም። እቲ ከምዚ ከም እንዳ ድኳን ገለ ክብለኪ ይክእል፣ ነምዚ ካብ ክመጹኻ ክእሉ እዮም። እቲ ዛንታ እዩ ዝፈጥሮም። እቲ ዛንታ ሕጂ ካበይ ይኸዱ፣ ንኣብነት ምስ ምጻኸ ሽዑ፣ ተተሓሒዞም ዝቕጽሉ እዎ። ስራሓት እዮም። ከምታት። ሓራይ መራሓይ ከም ደራስን ዳይሬክተርን ነዚ ስራሕ ንምስራሕ እንታይ ዓይነት ብድሆታት ኣሕሊፍኩም ትሕልፉ ኣለኹም? ኣይ ደሓን እዩ። ክሳብ ሕጂ ኣምላኽ ይመስገን ዳርጋ ብጽፉፍ እዩ ዝውዳኣልና። ከማን፣ ኣነ ዶ ቁሩብ ኣብ ማናጅመንት ሕማቕ እንድየ ኣነ። ኣብኡ ዶ የግድዖም ይኸውን ገለ ብል እምበር፣ ማራ እዩ ብውህደት፣ ብክስታይ ከይተፈለጠካ ገለ ድውዳእ፣ ብፍቕሪ ገለ ድውዳእ ስራሕ እዩ። ስፔሻሊ ማለትሲ ኣብ ዳርጋ ከምዚ ናይ መደብ ሞዛይክ እያ። ቀዳም ትሰኣል፣ ሰንበት ትፍኖ ገለ ዓይነት ገለ ኢና ጌርና ንሰርሓ ምሽ ኣለኪ። እቲ ውህደት ደምፅኦ ማለት እየ፣ እቲ ጽባቐ። በዚ ኣጋጣሚ ንኹሎም ከዓ የመስግኖም፣ ምሻላይ ግዜኦም፣ ጉልበቶም ገለ ደይበቁልካ ዓይነት ተዋሳእቲ እዮም ዘለዉ። ሕጂ ምስኩን በዚ ኣጋጣሚ የመስግኖም እየ ንኹሎም። ንኹሎም ዋላ ካብ ሰኣላይ ጀሚርካ ካብ ሊዮን ክርቢት ኣሎ ምሳና፣ ገለ ሕጂ እዚኦም ብምሉኦም ናቶም ጻዕሪ እዩ። ኣነስ ካብ 10% ገለ ኣኪበዮም ጥራይ እየ ድኸውን ድኽእል። ደው ኢለ ሲ ጽባሕ ስእሊ ኣለና ጥራይ እየ ድብል ድኸውን ድኽእል። ምርት ስራሕ ሲ ብኦም እዩ ድስራሕ ማለት እየ። ሓራይ ኣብ ስራሕ ዘጋጠመኩም ኣጋጣሚታት? ንስራሕ ኣብ ትኸድሉ ግዜ ዘጋጠመኩም ኣጋጣሚታት እንታይ ኣሎ? ኣብ ግዜ ስራሕ ማለት እዩ። እንታይ እሞ ኣሎ ክሳብ ሕጂ ሲ እንድዒ ኣይዝክሮን እዩ። ደጋጠመና ፍሉይ እንተሎ እንድዒ ከዓ፣ እንድዒ ከዓ ተዘክሩኒ እምበር እንታይ እሞ ኣሎ? ወላ ሓንቲ ክሳብ ሕጂ። ሰላም ሰላም ሰላም። ኣብ መላእ ዓለም ትርከቡ እንኳዕ ናብ ክቡር በዓል ርሑስ ሓድሽ ዓመትን በዓል ልደትን እንኳዕ ኣብጽሓና። ፍቕሪ፣ ስኒት፣ ምትሕቑቓፍ። ዓመተ ሰላም፣ ዓመተ ራህዋ፣ ዓመተ ፍቕሪ ይግበረልና። ሰላም ሰላም ኩላትኩም፣ ከመይ ኢልኩም? ደሓን ዲኹም? ኩልኩም ኩላትኩም ንሓብረኩም ኢና፣ ንፈትወኩም። ከም ሄለን፣ ከም መርሃዊ ንፈትዎም ኢና። ክቡራት ተኸታተልትና፣ ከምዚ ክትዕዘብዎ ዝጸናሕኩም ዕላላትን ሕቶታትን እዩ ጸኒሕና። ደጊመ ደጋጊመ ርሑስ ቅንያት ሓድሽ ዓመትን በዓል ልደትን ይኹነልና እንዳበልኩ፣ እዚ መደብ እዚ ኣብ ኮሜዲ 21 ዝዳሎ ዘሎ መደብ እዩ። ሸር፣ ኮመንት፣ ላይክ፣ ሳብስክራይብ እንዳበልኩ ርሑስ ቅንያት ይግበረልና።